قدما منستر إسرائيل بنيامين نتنياهو أولع لإيران زكايد زلو التدراو متقعتي نجزي دو كم زبلو أفليت أمالو قدما منستر إسرائيل بنيامين نتنياهو أبز اسمعوا مدرخ أولع لإيران زجاور الزنبرو التدراو متقعتي نحج خمسة قارات أو أفليت أتقدما منستر بتلفزيون أبزها بقال سجمتو التدراو حيل إسرائيل نيران حزبوا لحن قد محجي ترأي بزيف الدرجة كم زد خموهم قاليت يوم إيران زحلف سنبت مشات أولع لإسرائيل بزفت أمت متقعتي مسائل ملاش نمهاباب تهران والتدراو علامات كم زوقع تيل أبيب قاليت الله بحطو بريزيدنت أمريكا متقعت إسرائيل مستقارت أتقدم منستر أبزها مجلسي متقعتات نجزي دو كم زبالة أنت خنا جنت وجه خمسة تود قاليت يوم نتاني هنا متقعت إيران ملاش ذهب خوينو أتتخص حجون دويل الليل مالو إيران قال جيجان تفتي ما متقعت تفتي ما جن بمولا حيل نخن من لسلا إنا كبلو تم قدم منسترات أنكقهم إسرائيل نفسها تكلخل كل مسألة لوا بزاد اللي متقدم بول بمولو خنتك أمولينا كبلو تزاربهم نتاني هم إيران إسرائيل زنبر وترسعيهم مس بريزيدنت أمريكا دونالد ترامب كم استزاربوا وانترقاقيت اللهم ناي سرعة بلتقنا ميسترات لحقوم وطيوم يركبون سرعة بلتقنا بدرجة العلوة سب السلطان ودحر من رجال زلو معالتات وشت أو ركبن أخيواتات بمكياد نيتها قرانت ألالي وزر كبزلو عبيت حدقتها زبلو شوعات نتبتها زرقيحوم يركبون لو إزم شوعات نتبتها تزرقيحوم زركو زلو بغطانا بخم كنبل وشت أو تسعيت قمقام العلوة مراحتي من قصغاس بلتقنا أتم رجع خمت زحسبنا يتعوتن تسعيرنا إنا زلنا أو وشتها قرن وطان تقبال النسي إنا بزح ميسترات وطيو أولات مكل خال قار سراوتنا بسلسته مخنيتات كأمانو يكالون قداماي بعس لإيدوم ناي مهبها لجيروم مولو كان أي بعوت مقالة خابزو قارج عامتات حليفو بوزحات كم قوصلنا رقف يركبو لو سالسي أجوارشية أني لواتن اللوم كاب تقرايز موتو جنرالات أمونات هيكونون كل زبلو حاسد كوين رخيبنا يولنا والكاوك امتان برهزبو امناتي باللومن بفلاب كل العفار كوينات انت تلعيلو حوحات فريس فحفح قبلي زبل حاسد كوين رخيبنا يولنا هزبا محارم مول بمول دقافان نخوين اللو نعنا نمكل خالقيقة حبريتا بمهاون كبيد واقع يخفلنا له محزنة فانون حوحات شعبيان عبي سقات صدتان نخوني متصلو أعد قوالت زلو شوعات إثيوبياوين عدمينا نمحتار جنبار مسريتهم نمسعارنا مودة تاقوسقوه جميرو مالو حايلن حدنة فانو أبز حجوان أبزل على الأرز بطيحو يركب مس كل ما مرازتات حيلتات نمدمساسنا مودة توفرخن أوجال لنا نايوت دبلوماسنا نابزيرو وريدو أبدياسبورا زركو إثيوبياوين إيرتراوين بحبار تقاومهم كسمعو جميرو أوش تهجر هزبو نعبي من العالم أبزل على الأرز بطيحو يركب سجوم تعتقات أرم سبعة بالسودان أزرارة بخويني قتل هالو قدي أرم سبعة تجارو أكل تلب مقيلو النزرارة بإذا قتل زلو اعتقات أرم سبعة واد مدني استفهالات كتما السودان حويصوم استفلالي كباب تا السوداني قوتات أرخم زلو زر فيديوهات دحر موتا بوزحات ريتوتات الناتا وهاوي مزركبو بعل خاب كارتم يكون كان مقلستو هاو ريتوتات كونت زيلو زوزع زلو فوتوتات جن أزرارة بتخوينهم يركبو ناتم انقصاص أرم سبعة دقيفهم كاب صحف السراوت كاب شف أبو لولو حنون أما عسكر سدتني تا السودان زلو لعلي 17 سدتنيات تجارو كأف حرقت جلاجيلو تانصار آليز نبرنا يدم سرب دبنا زطفة جقنا بموال دقفهم قاليتهم أبولو لزبو شور أوفا شراب الفا شراب لعلي زيقات نازبولهم سوداناويان زقاورو جفجف أب تجارو سدتنيات كيبت حزت رف أرمي إزبلو ريتو تاتوون تعذيبنا أبلل سدتنيات تجارو بزسلفهم سراوت جيرن خجفجف أتم عسكر سدتنيات تندبان خقوطات أرض شعت كيلومتر مسترفو أيو سراوت تجري أرم سو عركي وRSF مكيتو هزبو تخلخي لزبلو ريتو تاتوون رينا بس تجبر دمأت هزباتي وخابز نبرج إنكن وطرن أفوي كبل بمقبار زلق سلام فتير اللي بمبالنا أدا زهابو لونا لو بانصار دكتور دبرت إنز مرحو وحات تجارنا وسودان اللي إخوي شاطم كم زلون أبزي ملكتهم مسوات يخفلوا مالنا بلون لغفيت الزغر وجنات رينا قالوا السودان مس إثيوبيا تجرى زتحاحزو أكلات انتهلو منجست إثيوبيا جنرال البرهان عتقات حوحاتنا دقفو أنصار يسرح له بموالي زغصهم البرهان بوجنو منجست إثيوبيا عتقات RSF نادقفن بقطع بسبقالو نفرتي وجنا له بموالي زغصهم حوحات بوجنو منجست إثيوبيا بسودان يكون أبكالت كبابتات تجرى زركو تمزابلت وسدتنيات كيملسون جزء واحد التجرى خير رجاجت إني سرح له اللي كان مبال بسترفه بزعبة أرمي سبعة بوجع زبول الجبر ملتيلن الزخم زيلن كله دم سراوت إثيوبيا ولعلت أرمي متقعد 5 فتس أمون تجليد صلوا أبزح لفسمون أبزوا سمينا ومعراب تجرى كبابي قوم هالو أبللك أفلاي TDF كبيد متقعد درون كمستفدت أمي ذكريو تمر رفادون أبزوا معراب تجرى دوبات من السودان أبلع تركب أرمي سبعة متقعد درون تفتسيمو تباهل اللوم أبشراري ناس تفتسم متقعد درون أبلعلك كام TDF أرمي سبعة مخان من شتات جليد أميوم أتمتقعد مفتسام زارا ميديات أبتيبات ولا أزد ما نتوتر زيادة خقاد دي خلي تباهلو تسجيلو
ካብ ምዕዋት ወጻኢ ኣማራጭ የብልናን ክትብል ሕወሓት ገሊጽ ኣላ። ምስ መንግስቲ ፌደራል ናብ ከቢድ ወጥራኣት ዘሎ ሕወሓት ወታደራዊ ስጉምቲ ኣብ ልዕሊኡ ከም ዝተጀመረ እዩ ዝገልጽ ዘሎ። ምስ ጸላኢና ዝበሎ መንግስቲ ፌደራል ዝፍጽሞ መጥቃዕትታት ንምምካት ድማ ኩሎም ዓቕምታት መኸተብ ብትብዓት ተዋዲዶም ክምክቱ ጻውዒት ኣቕሪቡሎ ሕወሓት ኣብ ዘርጎ ሓድሽ መግለጺ ስርዓት ብልጽግና ንኩሎም ኣማራጭታት ሰላም ዓጺዩ ህዝቢ ትግራይ ካብ ገጽ ምድርን ምጥፋእ ዓሊሙ ኩሉ መልክዕ ግፍዕን በደልን ይፍጽማሎ ዝበለ ሕወሓት እዝን ትግራዋይ መንነት ገበን ኢሉ ሰይሙ ካብ ሕልና ሰባት ንምጥፋእ ብዕላ ኣውጁ ዝተበገሰ ኣረሜናዊ ስርዓት ህዝብና ብዘይ ኣፈላላይ ዕድመ ጾታን ጨፍጪፉ ከተማታትናን ቁሸታትናን ብኣልማሚት ኣዕንዩ ኣብያተ እምነትናን ታሪካዊ ቦታትናን ኣራኺሱ ኣሓትና ደፊሩ ህዝብና ካብ መረበቱ ኣፈናቂሉ ብሓፈሻ ኩሉ መልክዕ ጆኖሳይድ ፈጺሙ ክብል ገሊጽሎም ዋላ እኳ ካብ ባህግን ትልምን ስርዓት ብልጽግና ህዝብና ከም ህዝቢ ኣብ ሓጺር እዋን ምጽናት እንተነበረ ህዝቢ ትግራይ ተወዲቡ ሳላ ዝተቃለሰ ካብ ሙሉእ ጥፍኣት ኣድሒኑ ስምምዕነት ፕሪቶርያውን ክፍረም ገይሩ እዩ ልሎ ሕወሓት እንተኾነ ግና እዚ ዓለም ለኻዊ ሕግን ሰብኣውነትን ዘይግዛእ ስርዓት ነቲ ዝፈረሞ ስምምዕነት ብምፍራስ ጀመሮ ጆኖሳይድ ኣጠናኺሩ ክቕጽል ጸኒሕና ኣሎን ኢሉሎ ከምቲ ዝገለጽናዮ ይብል ሕወሓት ዝተረፈ 400 መሬት ትግራይ ብወረርቲ ተታሒዙ ብሓይሊ ዝተባረረ ህዝብና ማእከላት መዕቆቢ ብሕማምን ጥሜትን ጸንት እዩ ዘሎ ይብል ኣብ ትሕቲ ወረርቲ ዝነብር ህዝብና ብሰንኪ መንነቱ ይቕተል ይሳቀይን ይባረርን ኣሎ ዝበለ ሕወሓት ትግራይ ንምውቃዕ ዝወድዎም ሸፋቱ ተጠቂሙ ብሸነኽ ዓፋርን ጸለምትን ኣብ ልዕሊ ትግራይ በተደጋጋሚ ውግእ ይጽሕትር ኣሎ ኢሉሎ በተደጋጋሚ ደብዳብ ድሮን ኣብ ልዕሊ ህይወትን ንብረትን ሰላማውያን ሰባት ጉድኣት የብጽሐሎ ዝበለ ሕወሓት መቐጸልታ ዝተግባር ድማ ናብ 6 ጉንበት 2026 ዓመተ ምህረት ናብ ዘውግሕ ለይቲ ኣብ ዕለታዊ ናይ ኣሃዱ ስራሕ ኣብ ልዕሊ ዝነበሩ ኣባላት ሰራዊት ትግራይ ደብዳብ ድሮን ፈጺሙ ኢሉሎ እዚ ስርዓት ካብ ጫፍ ናብ ጫፍ ትግራይ ሰራዊትን ኣጽዋር ነኽቲቱ ካልእ ዙር ደማዊ ውግእ ጽሕትር ዘሎ ህዝቢ ትግራይ መንግስቲ ትግራይን ውድብና ሕወሓትን ኩሉ ኣፈላላያት ብሰላማዊ ድርድርን ዘተን ክፈትሑ ኣብ ጽውዕሉ ዘሎ እዋን ኢሉ እዚ ድማ ዕላማ ስርዓት ብልጽግና ህዝቢ ትግራይ ከም ህዝቢ ንምጥፋእ ስርሑ ምዃኑ ዘቃልዕ ተግባር ኢሉሎ ስርዓት ብልጽግና ንህዝቢ ትግራይ ብመንፈስን ብውዳበን ኣዳኺምካ ካብ ገጽ ምድርን ምጥፋእ ዝሓዞ ትልምን ምዕዋት ጎና ጎኒ ወታደራዊ ኸበባ ነቲ ዘይጸዓድ ዓቕሚ ህዝቢ ትግራይ ሸርሺርካ ዓርሲ ከይከላኸል ዝተበተነ ህዝቢ ንምግባር ንውሕዳት ብሄራዊ ክሕደት ዝፈጸሙ ተጋሩ ዓሲቡ ኣብ ምንቅስቓስ ዝርከብ ዘሎ ኢሉ ስለዚ በቲ ስርዓት ካብ ዝደገሰና ጥፍኣት ወፂና ህልውናና ክነውሕስ ንኽእል ንስርሒታት ጸላኢ ብምፍሻል ሓድነትና ብምጥንኻርን ተወዲብና ብጽንዓትን ትንቃለስ ጥራሕ ኢሉ እቶም ብሽርሒ ጸላእን ጉጅለ ብሄራዊ ክሕደትን ክበታተኑ ሰፊሑ ወፍሪ ዝተኻየደሎም ዓቕምታት መኸተ ህዝቢ ትግራይ ኣብዚ ሕጂ እዋን ዓርሶም ኣመዓራርዮም ኣብ ጽቡቕ ቆመና ይርከብ ኢሉ ብመሰረት ስምምዕነት ፕሪቶርያ ተወንዚፉ ጸንሐ መንግስቲ ትግራይ ናብ ስርሑ ተመሊሱ ቃልስና ማእከል ክህሉ ኣኽኢልና ኣሎ ዝበለ ሕወሓት ዓርሲ ብምፍታሽ ጽሬት ኣካይዱ ተጠናኺሩ ወፂ ከም ዘሎን ጫፍ በልሒ መኸተ ዝኾነ ሰራዊት ትግራይ በብእዋን ዓቕሚ ብምጥንኻርን ሃለዋትን ድሕነትን ህዝቢ ትግራይ ንምውሓስ ኣብ ዝኽእሎም ቆመና ከም ዝርከቡ እውን ገሊጽሎም እቲ ወሳኒ ዓቕሚ ዝወነነ ህዝብና እውን ንሽርሒ ጸላእቲ እናበጣጠሰ ውዳበታቱ ብምትዕራይን ሓድነቱ ብምጥንኻርን ኣብ መኸተ ከም ዝርከብ ይገልጽ ኣሎ ስለዚ መላእ ኣብ ውሽጥን ወፃእን ዝርከብ ተቓላሲ ህዝቢ ሕጂ እውን ኣብ ጎንን ብቓልስኻ ዝሃነጽካዮ ካብ እዋን ናብ እዋን ቆመኖኦም እናተስተኻኸሉ እናተሰጣጠሙ ዝርከቡ ዓቕምታት መኸተ ዓሲልካ ሃለዋትካን ላዕላውነትካን ክተውሕስ ክትረባረብ ይግባእ ኢሉሎ ጸላእትና ብጽንዓት ተቓሊስካ ካብ ምዕዋት ወጻኢ ካልእ ኣማራጭ ይሃቡናን ዝበለ ሕወሓት ፍትሓዊ ቃልስና ብዓወት ከም ዝዛዘም ድማ ይንጠራጠርን ክብል እዩ ኣብ መግለጺኡ ኣመልኪቱ ዘሎ እዚ ከምዚሉ እንከሎ ጸላኢ በኣንፈት ክልል ዓፋር ሓድሽ ምንቅስቓስ የርኢ ከም ዘሎ ይግለጽ ኣብ ክልል ዓፋር ዘይነበረ ብርክት ዝበለ ሰሜን ምብራቕ ዝተባሃለ ሰራዊት ብልጽግና ብዕለት 6 ጉንበት 2026 ዓመተ ምህረት ናብ ኣንፈት ዳልዋን ኣውራኸም እውን ጭፍራ ተጓዒዙን ሰፊሩን ኣሎ ብፍላይ ካብ ከተማ በዓላ 15 ኪሎ ሜትር ንድሕሪት ዝርከብ ናይ ብልጽግና ካምፕ ተቐሚጡ ዝነበረ ሰራዊት ናብ ሓደ ናይ መእከብ ዝተፈላለዩ ናይ ጉጅለ መሳርሒታት ከም ዲሽቃን ሞርታርን ዝበል መሳርሒታት ብበዝሒ ይዕጥቕ ኣሎ ብተወሳኺ ክልተ ተሰሓብቲ መኻይን ካብ ዓፋር ምስ ዘለዉ ሸፋቱ ቀለብ ጽዒነን ካብ ዓላና ኣንፈት ቶንሳ ተንቀሳቒሰን ከም ዘለዋ ፍልፍላት እቲ ከባቢ ይሕብሩ ቢሮ ፕሬዝደንት ከቢድ ተኽሲ ተኸፊቱ ኣብ ኢትዮጵያ ክልላዊ ቤት ጽሕፈት ፕሬዝደንት ድንገት ንብዙሓት ዘደናገጸ ግጭት ኣጋጢሙሎ ኣብ ፕሬዝደንታዊ ቤተ መንግስቲ ጋምቤላን ሰዓታት ልውውጥ ተኽሲ ከም ዘጋጠመ ተጸብጺቡ ኣብ ርእሲ ከተማ ጋምቤላ ብዝርከብ ክልላዊ ቤተ መንግስቲ ፕሬዝደንት ካብ ሰዓት 12:20 እስካብ 2 ፈረቓን ከቢድ ተኽሲ ከም ዝተሰምዐ ነበርቲ እታ ከተማ ገሊጾም መንግስቲ ክልል ጋምቤላ እውን ኣብ ዘርግሖ እዋናዊ መግለጺ ሓደ ኣባል ፖሊስ ፌደራል ኣብ ውሽጢ ቤት ጽሕፈት ፕሬዝደንት ተኽሲ ከም ዝኸፈተ ገሊጾም ኣብተን ሰዓታት ዝቐጸለ ተኽሲ ቤተ መንግስቲ ዝኾነ ጉድኣት በጽሒ ደይበጽሐን እቲ መግለጺ ኣይገለጸን ብመሰረት እዋናዊ ሓበሬታ መንግስቲ ክልል ጋምቤላ ትማል ምሸት ኣብ ከተማ ጋምቤላ ብሓደ ኣባል ፖሊስ ፌደራል ዘይተጸበናዮ ናይ ተኽሲ ፍጻመ ኣጋጢሙና ኢሎም ድሕርቲ ፍጻመ ሓይልታት ጸጥታ ክልልን ፌደራልን ብሓባር ተዋዲዶም ብምስራሕ ኩነታት ከይጋደድ ከም ዝሰርሑ ተገሊጹሎ ምንጪ መበገስቲ ተኽሲ ክሳብ ሕጂ ዝተባሃለ ነገር የለን
እዚ ከምዚሉ እንከሎ ኤምባሲ ኤርትራ ሊብያ ዝሕጉስ ስራሕ ዓሚሙ ሰሪሑን ይርከብ ኣሎ ኣብዚ ቅንያት ከም ዝተከታተልናዮን ከም ዝተዓዘብናዮን ኣካላት ጸጥታ ናይ ሊብያ ኣብ ልዕሊ እቲ ሃገር ዝርከቡ ዜጋታት ዝተፈላለዩ ሃገራት ናይ ግፍዒ ተግባራት ፈጺሞም ነይሮም ኤርትራውያን ዜጋታት እውን ግዳይናት ክኾኑ ተራእዮም ኤምባሲ ኤርትራ ሊብያ ምስ መንግስቲ ናይቲ ሃገር ብምትሕብባርን ብምርዳእን 11 ኤርትራውያን ደቂ ኣንስትዮ ምስ 8 ህጻናት ካብ ቤት ማእሰርቲ ትማለ ማሲ ከም ዘውፅአ ሓበሬታታት ኣውፂኡን ዘርጊሑን ይርከብ ኣሎ ኣብዚ ሓለፈ ሓደ ወርሒ ኤምባሲ ኤርትራ ሊብያ ምስ መንግስቲ ናይቲ ሃገር ብምትሕብባር ልዕሊ 50 ዝኾኑ ኤርትራውያን ዜጋታት ካብ ኣብያተ ማእሰርቲ ናይቲ ሃገር ኣውፂኡን ኣፍቲሑን ይርከብ ኣሎ ክቡር ፕሬዝደንት ኢሳያስ አፈወርቂ ኣብ ግብፂ ናይ ስራሕ ምብጻሕ እናፈጸመ ይርከብ ኣሎ ትማል ምስ ፕሬዝደንት ግብፂ ዓብደልፋታሕ አልሲሲ ድሕር ዘካየዶ ርክባትን ዘርባትን መራኸብታት ናይቲ ሃገር ዓበይቲ ርእስታት ብምሃብ ዝተፈላለዩ ዜናታትን ኣርእስታትን ትንታነታትን እናሰርሓሉ ይርከብ ኣለዋ ወሃብ ቃል ፕሬዝደንት ግብፂ ዓብደልፋታሕ አልሲሲ ኣብ ሓጸርቲ እዋናት ላዕለዎት ኪላታት ናይቲ ሃገር ናብ ወደብ ዓሰብ ብምቕናዕ ነቲ ወደብ መጽናዕትታት ከካይድሎም ምዃኖም ትማል ሓበሬታታት ዘርጊሑ ይርከብ ኣሎ ብመሰረት እቲ ወሃብ ቃል ሂብዎ ዝርከብ ዘሎ ሓበሬታ ግብፂ ኣብ ወደብ ዓሰብ ንተካይዱ ናይ ቢልዮናት ወፍርታት ላዕለዎት ኪላታት ብምስዳድ ኣብ ሓጺር ግዜ ብዛዕባ ወደብን ኣብኡ ክሰላሰሉ ዝኽእሉ ስራሕትን ደቂቕ መጽናዕትታት ብምፍጻም ናብ ተግባራዊ ስራሕ ክትሰጋገር ምዃና እዩ ኣብቲ ሓበሬታ ተገሊጹን ተጠቒሱን ዝርከብ ዘሎ ምስ ወደብ ዓሰብ ተተሓሒዙ ናይ ዝተፈላለዩ ሃገራት ትካላት ስሞም ክጥቀስ ጸኒሑን ኣሎን መንግስቲ ግብፂን ወደብ ዓሰብ ንምልማዕ ምስ መንግስቲ ኤርትራ ውድእ ስምምዓት ከም ዝበጽሐ ትማል ካብቲ ሃገር ዜናን ጸብጸባትን ተዘርጊሑ ነይሩ መንግስቲ ግብፂ ብተመሳሳሊ ኣብ ወደብ ባጽዕ እውን ዝተፈላለዩ ትሕተ ቅርጺ ንምስራሕ ምስ መንግስቲ ኤርትራ ኣብ ከተማ ኣስመራ ስምምዓት ከቲሙ ድሕሪ 10 መዓልታት ኪላታት ናይቲ ሃገር ናብ ወደብ ዓሰብ መጽኦም ስራሕቶም ከካይድዮም ብተወሳኺ እውን ፕሬዝደንት ኢሳያስ ምስ ፕሬዝደንት አልሲሲ ኣብ ዝገበሮ ዘረረብ ድሕነት ቀይሕ ባሕሪ ቀይሕ መስመር ምዃኑ ብምስምዕማዕ ክልቲአን ሃገራት ኣብ ጸጥታን ወታደራዊ ምትሕግጋዝን ዘለዎን ዝምድና ናብ ዝለዓለ ብርኪ ንምስግጋር ተሰማሚዐን ኣለዋ እዚ ስጉምቲ እዚ ንዘባዊ ምርግጋእ ዘተኮረ ኮይኑ ብፍላይ ድማ ነቲ ኢትዮጵያ ቀይሕ ባሕሪ ንምስፍሕፋሕ ትገብሮ ዘላ ምንቅስቓስ ንምምካት ዝዓለመ ምዃኑ ፖለቲካዊ ተንተንቲ ይገልጹ እዚ ከምዚ ኢሉ እንከሎ ርክብ ኤርትራ ምስ ኣሜሪካ ዶናልድ ትራምፕ ናብ ስልጣን ካብ ዝመጽእ እቲ ኣብ ልዕሊ ኤርትራ ጸንሐ ናይ ተነጽሎ ፖሊሲ መስተኻኸሊ ክግበረሉ ምዃኑ ምልክታት እናተረኣዩ ጸኒሖም እዮም እቲ ዜና ከም ዝሓበሮ ናይ ትራምፕ ኣዚጹን ኣማኻሪ ዝኾነ ማሳድ ብሎስ ምስ ሰበ ስልጣን ኤርትራን ግብፅን ቀጻር ርክብ የካይድ ኣሎ ብሎስ ኤርትራ ኣብ ቀይሕ ባሕሪ ዘለዋ ስትራቴጂካዊ ግዳስነት ንረብሓ ኣሜሪካ ወሳኒ ምዃኑ ብምእማን ትራምፕ ነቲ ናይ ባይደን ምሕደራ ኣብ ልዕሊ ኤርትራ ዝፈጸሞ ዲፕሎማስያዊ ጌጋታት ንምእራም ድሌት ከም ዘለዎ ሓቢሩ እቲ ዝዓበየ ዜና ድማ ፕሬዝደንት ኢሳያስ አፈወርቂ ንኣሜሪካ ወግዓዊ ዑደት ክገብር ዝኽእለሉ ባይታ ይዳሎ ምህላው እዩ ግብፂ ኣብ ሞንጎ ኤርትራን ኣሜሪካን ከም ድልድል ብምዃን ነዚ ርክብ እዚ ኣብ ምትዕርራይ ዓብይ ተራ ትጻወት ኣላ ፕሬዝደንት አልሲሲ ንፕሬዝደንት ኢሳያስ ምስቶም ናይ ትራምፕ ወከልቲ ንኽራኸቡ ምቹእ ሃዋህው ከም ዝፈጠረሎም እዚ ድማ ድሕሪ ነዊሕ ዓመታት ፕሬዝደንት ኢሳያስ ንኣሜሪካ ክጓዓዝ ዕድል ዝህብ ምዃኑ ተገሊጹ እቲ ካልእ ድማ ዞባዊ ስትራቴጂን ኢትዮጵያን እዚ ኣብ ሞንጎ ኤርትራን ግብፅን ኣሜሪካን ዝህነፅ ዘሎ ሓድሽ ልፍንቲ ኣብ ቀርኒ ኣፍሪካ ሓድሽ ጂኦፖለቲካዊ ቅርፂ ክፈጥር እዩ እዚ ስምምዕ እዚ ብፍላይ ነቲ ኢትዮጵያ ምስ ሶማሊላንድ ዝገበረቶ ስምምዕን ወደብ ንምርካብ እትገብሮ ዘላ ጻዕርን ብዓንተው ንምዕጋት ዝዓለመ ምዃኑ ተገሊጹ ብሓፈሻ ኤርትራ ካብቲ ጸንሐትሉ ዲፕሎማስያዊ ጸቕጥን ተነጽሎን ወጽያ ምስ ሓያላን ሃገራት ሓድሽ ስትራቴጂካዊ ዝምድና እትጅምረሉ እዋን ዝቐረበ ይመስል ፕሬዝደንት ኢሳያስ ንኣሜሪካ ዝገብሮ ምብጻሕ እንተተጋሂዱ ድማ ኣብ ታሪክ ዲፕሎማሲ እቲ ዝዓበየ ዓብይ ምዕራፍ ክኸውን እዩ